የሕሳንካ በጺሑ ኣውያተይ ሰሚዕካ። ካብዚ ንላዕሊ፣ ሃሌሉያ፣ ካብዚ ንላዕሊ፣ ሃሌሉያ፣ ገና የኽብረካ። ብቕብልቲ ግዜ ንብዓተይ ደሪስካ። ካብዚ ንላዕሊ፣ ሃሌሉያ፣ ካብዚ ንላዕሊ፣ ሃሌሉያ፣ ገና የኽብረካ። ዝተዓጻጸወ መዓቱ ከፊትካ። ካብዚ ንላዕሊ፣ ሃሌሉያ፣ ካብዚ ንላዕሊ፣ ሃሌሉያ፣ ገና የኽብረካ። ናይ በረኸት ዘመን ኣብ ቅድመይ ኣንበርካ። ካብዚ ንላዕሊ፣ ሃሌሉያ፣ ካብዚ ንላዕሊ፣ ሃሌሉያ፣ ገና የኽብረካ። ገና የኽብረካ፣ ገና የኽብረካ፣ ገና የምልኸካ፣ ገና የምልኸካ፣ ገና። ኣቤት ሰብ ዘይምፍላጥ። ኣነ ግደይ ኣነስ ኣብ ትሕቲ እዚኣ ተንበርኪኸ ይቕሬታ ክሓትት እሞ ኣይፈለጠትንን። ዋይ፣ ኣነ እኮ ካበየናይ ዓይነት ቤተሰብ ከም ዝመጻኹ፣ እንታይ ዓይነት ኣተዓባብያ ከም ዝዓበኹ፣ ካበየኖት ሕፉራት ስድራ ከም ዝመጻኹ ኣጸቢቐ ዝፈልጥ ሰብ እየ። ኣነ ቅድሚ እዚኣ ተንበርኪኸ ይቕሬታ ሓቲተ ማለት ክብረተይ የሕሊፈ ሂበ ማለት እዩ። ወይ ሞት፣ ወይ ሞት፣ በፍጹም ክትሓስቦ የብላን። እምበሽ ንሳ ኣብ ቅድመይ ተንበርኪኻ ኣብ ቅድሚ ኩሉ ህዝቢ ንሳ ምዃና በዳሊት መታን ኩሉ ሰብ ክፈልጣ መጺኣ ይቕሬታ ክትሓተኒ ኣለዋ። ብርከይ፣ ብርከይ፣ ብርከይ ተሳሊማ። ወይ ሰብ ዘይምፍላጥ። ጽቡቕ ኣለኺ። ንስኺ እኮ ጓልቶም ሕፉራት፣ ጓልቶም ተዛሪቦም ዘድምዑ፣ ተማጒቶም ዝረትዑ ስድራ ቤት ኢኺ። ስለዚ እሳ ደኣ ተደፊኣ ይቕሬታ ትሓተኪ እምበር፣ ንስኺ ተደፊእኪ ይቕሬታ ክትሓቲ የብልክን። ንስኺ ይቕሬታ ዘሕትት ነገር ምንም ኣይገበርክን። ስለዚ ከምታ ዘለኽያ ቀጽሊ፣ ኣብታ ዘለኽያ ጽንዒ፣ እሳ እያ ይቕሬታ ትሓተኪ፣ ንስኺ ኣይኮንክን። ጓለይ፣ ነዚ ድምጺ እዚ ክተስተውዕልዮ ይግብኣኪ። እዚ ዝብለኪ ዘሎ ሓሳብ ስጋ እዩ። መሓርቲ ምሕረት ክረኽቡ እዮም እሞ ብፁዓን ዝብል ቃለይ ናበይ ክትጎስዮ ደሊኺ? ከምቲ ክርስቶስ ይቕረ ዝበለልኩም ንሓድሕድኩም እናተደናገጽኩም ብለውሃት ይቕረ ተባሃሃሉ ዝብል ቃል እዩ። ትሕትና ማለት ምልክት ስዕረት ዘይኮነስ ምልክት ብልሒ ምዃኑ ክስወጠኪ ይግብኦ እዩ። ኣብ ቅድሚ ሰብ ኣዕዋፍ ትሕት ኢልኪ ማለት ከምቲ ቃለይ ዝብል ብግዚኡ ልዕል ከብለኩም እዩ። ስለዚ ምንብርካኽ ማለት ምስዓር ማለት ኣይኮነን። ስለዚ ሕፍረት ክስምዓኪ የብሉን። ካብታ ኣረጊት መንነት ክትወፂ ኣለኪ። ይቕረ ምባል ማለት ንዓይ ምሕጓስ ማለት እዩ። በዚ ነገር እዚ ክትሓስቢ ይግብኣኪ እዩ ጓለይ። በዓል እዚኣ ከይፈተኻ ብስጋ የግልጻኻ በቃ። ከም በዓል እዚአን ምስ ረበሾ እኮ እዩ ዋላ ሃዋርያ ቅዱስ ጳውሎስ ሲ ብስጋ ይኹን ዕሹ ኢሉ እዚአን ናብ ዕሽነት መርሓኻ በቃ። ተዋሪድና እኮ በቃ ብኸምዚኣተን። ኣነ ካብ ሃዋርያ ጳውሎስ መቸም ኣይበልጽን እየ። ዋላ ብስጋ ተተዛረቡ ዋላ ሓንቲ ጸገም ዘለዎ ኣይኮነን። ባእ። እውይ፣ ኣታ ብሩኽ፣ እውይ፣ ኣነ ከመይ ቀኒኻ? እውይ፣ ኣነ ብቐዳማይ ከይረኸብኩኻ እንዲኻ ከይድካ። እውይ፣ ኣታ ሽዑ ዝነበረ ቃል እኮ ልበይ እኮ እዩ ነዲዱ በቃ። እውይ፣ ከመይ ኣምላኽ ብርኽ ኣቢልካ በቃ። ናይ ብሓቂ ዘድልየና መልእኽቲ እዩ። እዋናዊ መልእኽቲ። ብእውነት፣ ውይ፣ ኣምላኽ ይመስገን። ሓቅኻ፣ ከመይ ቀኒኻ ኸ? ሽዑ እኮ ክረኽበካ እንዳበልኩ ኢኻ በቃ ሽበድበድ ኢልካ ከይድካ እምበር፣ ሽዑ መዓልቲ ዝነበረ ስብከት፣ እውይ፣ በቃ ካብ ላዕሊ እዩ፣ ካብ ላዕሊ ምንም ሕውዋስ ዘይብሉ። እግዚኣብሔር ይባርኽካ ብሓቂ። ኣነ ብወገነይ ጎይታ ተዛሪብኒ፣ ልበይ ነድድ ነይሩ፣ በቃ ልበይ፣ ልበይ ቀጸል። ውይ፣ ኣሜን፣ ኣሜን ብሩኸይ። እሺ፣ እሺ ብሩኽ መዓልቲ። ውይ፣ ኣብዚኣ ዝምለሰል። እዚ ኩሉ እናነኣድክዎ፣ እዚ ኩሉ እናባረኽክዎ ሲ፣ ሕራይ ጽቡቕ። ተባሪኽኪ ዶ? ንምግባሩ ኸኣ ኣክሽን ምውሳድ ክብለኒ። ናይ ምንታይ ማዕደደ ድዩ እዚ? ሰዲዱለይ ዶ ግደይ? ወይለከ። እዚኦም እኮ ተባረኽካዮም ጸገም፣ ተናኣድካዮም ጸገም፣ ስቕ ተበልካ ሰጉዶምሎም ይብሉልካ። ኩሉ ወዮ ኮይኖምና በቃ። ኣይ ናይ ጥዑይ ስብከት ሰቢኹ ኢኸ ተነስሑ፣ ተመለሱ፣ ልብኹም ቅደዱ፣ ገለመለ። ቀላል ልቢ፣ ረሳሕ ልቢ ከም ዝፈልጠልና፣ ልብኹም ኣጽርዩ። ተደልዩ ረሳሕ ልቢ ተልዎ ልቡ ዘየጽሪ። ኣይ ናይ ስብከት ኮይኑ ኢኸ ብተመለሱ ተነስሑ ልብና ኣጥፊእልና ዘሎ። ዋሕ፣ ጽላኣኒ እኳ ከምዚታት። ወረ ብቐዳማይ ዝበለኪ ዘክርዮ። ኣነ ዘብለኪ ዘሎ እኮ ኣረጊት መንነት እዩ። ዝበለኪ። ኣነ ኣነ ዘብለኪ ዘሎ ኣረጊት መንነት እዩ። እዚ ኣረጊት መንነት ከዓ ትዕቢት፣ ውድቀት እዩ ዘምፅእ። ስለዚ ኣረጊት መንነት ሒዙኪ ኣሎ ማለት እዩ። ስለዚ ካብዛ ኣረጊት መንነት ተመለሲ ኢሉኪ። ኣረጊት መንነት ተዝህልወኪ ዶ እስኺ ክትውድስዮ ፀኒሕኺ? ስለዚ ኣብኡ ርገፂ። ንሶም ዘይኮኑሲ እስኺ ኢኺ ትኽክል ዘለኺ። ከምታ ዘለኽያ ደኣ ቀፅሊ እምበር ንዕኦም ዘረባ ክትሰምዒ ኣየድልየክን ኢለቶም ዘሎ። ተግሳጽ ዝፈቱ መንገዲ ህይወት ሒዙ ኣሎ፣ ተግሳጽ ዝጸልእ ግና ናብ ጥፍኣት የምርሕ ዝብል ቃል ኣይትዝክርዮ? ሓውኺ ኣብ ቅድሜኺ ኮይኑ በቲ ዘሎ ነገር እንተገሰጸኪ፣ ኣብ ብድሕሬኺ ኮይኑ ክሓሚ ይሕሽ? ስለዚ እሱ ዝረኣዮ ኣብ ህይወትኪ ነገር ብግሉጽ ክትኮንዮ ዝግበአኪ ነጊርኪ። ስለዚ ንሱ እዩ ከዓ እቲ ሓቂ። እቲ ኣረጊት መንነት ሕጂ እውን የሸግረኪ ኣሎ። ነቲ ኣረጊት መንነት ክትሰቕልዮ፣ ክትቅጥጥዮ እየ ኣነ ዝደሊ። ስለዚ ናይ ሓውኹም ምኽሪ ክትሰምዒ ይግብኣኪ እዩ። ናብ ካልእ ነገር ክትውትቲ ኣይግብኣክን። ምኽንያቱ ኣነ ዝሓስበልኪ ሓሳብ ጽቡቕ እዩ። መንገድን ተስፋን መፈጸምታን ዘለዎ ምዃኑ ግን ክትርድኢ ይግብኣኪ እዩ። ስለዚ በዚ ምኽሪ ናይ ሓውኹ እዚ ካብቲ ናይ ምኽሪ ሓሳብ ስጋ ዝመጸኪ ዘሎ ሓሳብ ክትወፂ ይግብኣኪ። ኣብ ብዙሕ ነገር ጭንቀት ስለ ዘለኺ ሓሳበይ ኣብ ቃለይ ክትሰምዒ ይግብኣኪ። እንታይ እዩ ወደይ እቲ ናተይ ህይወት? ክሳብ መዓስ እየ ኸ ከምዚ ኢለ? በዚ ንኣምላኽ ይውድስ ይቕድስ ይባርኽ ንሓወይ። በዚ ይጸልእ ይቕየም ይቐትል ብጻየይ። ክሳብ መዓስ እየ ኸ ብክልተ እግረይ ክሕንክስ? ክሳብ መዓስ እየ ኸ ኣይውዒቲ ኣይዝሕልቲ ኮይነ ክመላለስ? ንምዃኑ ኸ መወዳእታይ እንታይ እዩ? እወ ጎይታ ይፈልጥ እየ ቃልካ እንታይ ከም ዝብል። እወ ጎይታ ይፈልጥ እየ በየናይ ምሕረት ከም ዝመሓርካኒ፣ በየናይ ፍቕሪ ከም ዘፍቀርካኒ። እወ ኣባኻ ጭዋ ኾነ ባርያ ዝበሃል የለን። ኩሉ ብኣኻ ማዕረ፣ ኩሉ ብኣኻ ሓድሽ ፍጥረት እዩ። ሓቅኻ ኢኻ ጎይታይ፣ ኣነ እየ ተጋግየ ዘለኹ። ግን እኮ ኣነ ፈትየ ኣይኮንኩን በቃ። ገለስ ኣሎ፣ ገለስ ኣሎ በቃ ነቲ ዘይደልዮ ነገር ንኽገብር ዝደፋፍኣኒ። ኦ፣ ኣብዛ ትመጽእ ዘላ ሓድሽ ዓመት ኩሉ ዘሸግረኒ ነገር፣ ኩሉ በቃ ሕማቕ ዝብሎ ነገር ክጉሕፎ ጥራይ ዘለኒ፣ ክድርብዮ ጥራይ ዘለኒ። ክንደይ እሞ ተሪፍዋ ኣሎ ሓድሽ ዓመት? እንታይ ከ ክሳብ ሽዑ ዘጸብለኒ? ክሳብ ሓድሽ ዓመት ድሕሪ ደቓይቕ ህይወተይ እንታይ ከም ትኸውን ይፈልጣ ድየ? በፍጹም ኣይፈልጣን እየ። ግደይ ክትውስኒ ኣለኪ፣ ክትቆርጺ ኣለኪ። በቃ ካብዛ ሰዓት እዚኣ ጀሚርኪ ንኣምላኽ ክትሕጉስዮ ኣለኪ። ካብዛ ሰዓት እዚኣ ጀሚርኪ ንኣምላኽ ባህ ከተብልዮ ኣለኪ። ኩሉ እቲ ዘይጠቕመኪ ነገር ጓሓፍዮ። ባዕልኺ በቃ ጥሒስኪ ውጺ። ኣጆኺ። ጓለይ፣ ሕጂ እውን ናብ ፈኸራ ምእታው ኣየድልየክን። እቲ ዝግበአኪ ሓደ እዩ በቃ። ኣቱም ትጽዕሩን ጾር ዝኸበደኩምን ናባይ ንዑ ዝብል ቃለይ ዘክሪ እዩ። ብሓይልኺ ዝኸውን ነገር ምንም ነገር የለን። ኣብ ቅድመይ ውደቒ፣ ትሕት በሊ፣ በቲ ክትመላለስሉ ዘለኪ ነገር ሕሰቢ። ከም ዘይትኽእሊ ኢድኪ ሃቢ። ኣነ ድማ ብግዚኡ ልዕል ከብለኪ እየ። ክድግፈክን ሓፍ ከብለክን ከውጸክን ምሳኺ እየ። ስለዚ እቲ ዝግበአኪ ነገር ሓደ ነገር ጥራይ እዩ። ኣእዳውኪ ናብ ኣምላኽ ምዝርጋሕ። እቲ ብላዕሊ ዘሎ ሕሰቡ። ስለዚ ነቲ ናይ ምድሪ ነገር ኣይኮነን ከም ዝብል ቃለይ፣ በዚ ነገር እዚ እናሓሰብኪ ኣብ ጸጽባሕ ሓድሽ ዓመት ዘይኮነስ ኣብ ጸጽባሕ ኣብ ቅድመይ ክትምብርከኽን ክትነብዕን እዩ ዝግበአኪ። በዚ እንተገበርኪ ህይወት ብኡ ድማ ንኻልኦት ንብዙሓት ንምውጻእ ክትኮኒ ኢኺ ጓለይ። ስለዚ ናባይ ንዒ፣ እቲ ኣነ ዝብለኪ ስምዕዮ። ኣነ ድማ ክዳን ቅድስና ከልብሰኪ እየ፣ ብምሕረትን ብፍቕርን ዝጥምተኪ ኣነ ኣምላኽኪ እየ። ናይ ብሓቂ ጎይታ፣ ንዓይ ንዒ፣ ኢድኪ ትሃቢ፣ በዚ ሕሸኪ፣ ኢድኪ ትሃቢ።